ሰላም ሰላም ክቡራትን ፍትዋትን ተመልከትና ንለምውን ከምቲ ልሙድ ሓድሽን እዋናውን ኣገራምን ዝኾነ ሓበሬታ ሒዝና ናባኹም ኣቢልና ኣለና ናይ ሎሚ ዛዕባና ዝኸውን ማለት እዩ ብዛዕባ ወድና ሓውና ህፃን ጳውሎስ ዝኸውን ማለት እዩ እንታይ እዩ ኣብዚ ናይ ሎማዓንቲ ኣብ ሰንበት ምሸት እውን ብጣዕሚ ብዘገርም ኩነታት ሞይቱ ተረኺቡ ተባሂሉ ማዕኸናት ዜና ዝተፈላለዩ ዓበይቲ ሚድያታት እውን ብፍላይ ማዕኸናት ዜና ጀርመን እውን እንዳጋውሖ እየን ዝርከባ ማለት እዩ ኣብዚ ሕዚ ሰዓት ብጣዕሚ ዝገርም ነገር ድማ ኣብቲ ዝፈርሕናዮ ማለት እዩ ካብኡ ዘይምውፃና እዩ ኣብቲ ገምገም ባሕሪ እዩ ተደርቢዩ ተረኺቡ ዘሎ ተባሂሉ ዘሎ ማለት እዩ ሞይቱ ብጣዕሚ እዩ ዝሕዝን ናይዚ ህፃን እዚ መወዳእትኡ ክርዩ ክንደይ ናብ መርዓን ደርዓን ክበፅሕ ክንደይ ፀሎት ዝገብሩ ዝነበሩ ቤተሰብ እውን እዚ ኣጋጣሚ እዚ ኣጓኒፍዎም ብጣዕሚ ድማ ልቦም ዝሰብር ኣጋጣሚ ኮይኑ ልቢ ኩላትና እውን ዝሰብር ኮይኑ ተገኒዋሉ ማለት እዩ ኣብዚ ሕዚ ሰዓት ክቡራት ተኸታተልቲ በቲ ካሊእ ድማ እንታይ እዩ ተባሂሉ ዘሎ መን ከም ዝቐተሎ ክፍለጥ ክፃረይ ይግባእ ዝብል ፖሊስ ጀርመን እውን ብበዝሒ ኣውፂዋሉ ማለት እዩ ኣብ ዘይንኡ ኣብ ዝጠቅዕሉ ሰዓት ማለት እዩ ክቡራት ተኸታተልቲ ኣብ ሰንበት ምሸት እውን እስካብ ሶኒ ሎሚ ማለት እዩ ዘሎ ሰዓት ማዕኸናት ዜና ኣውሮፓ ይኹና እንግሊዝ ከምኡውን ጀርመን ማለት እዩ ብዛዕባ እዚ ህፃን እዚ ብፍላይ ድማ እተን ንሓገዝ መፅአን ዝነበራ እውን ዝተፈላለዩ ካሜራታትን ዝተፈላለያ ናይ ምድላይ ኣለሻ ዝገብራ ዝነበራ ሃገራት እውን ነዚ ጉዳይ እዚ ብጣዕሚ ሕዚንዎን ኣብ ዘይነአን እውን ኣብ ፅዮን ዝርከባ ማለት እዩ ብፍላይ ድማ እቲ ኣማውትኡ እቲ ናይ ሬሳ መርካቡ እውን ኣብቲ ገምገም ብምዃኑ ብጣዕሚ ዝሕዝን ንምንታይ ዙርኡ ብደንቢ ዘይፈተሽናዮ ብዝግባእ ዘይፈተሽናዮ ንኣስታት ብዙሕ ሰሙናት እውን ከምዚ ዓይነት ኣጋጣሚታት ተገይሩ ማለት ከምዚ ዓይነት ኣጋጣሚ ኣግቦነፎ ተጋኒፉ ንምንታይ ዓሪና ዘይደለናሉ ምክንያት ኣብኡ ክንረኽቦ ይከኣልና ሕዚ ጠሊቑ ንላዕሊ ወፂኡ ክኸውን ይኽእል እምበር ንሕና ዘይገበርናዮ የለን ብኪሎ ሜትር ከይተረፈ ብሜትሮታት ከይተረፈ ንውሽጢ ጠሊቕና ርኢና ኢና ዝተፈላለዩ ኣኽላባትና እውን እንተኾኑ ዝተፈላለዩ ናይ ውሽጢ ባሕሪ ምስ እስትንፋሶም ገይሮም ወይ ምስ ኦክሲጅኖም ኣትዮም ዝደልዩ ባሕረኛታት ንባዕሉ ኣዋፊርና ኢና ክንረኽቦ ግን ኣይከኣልናን ኣብዚ ሕዚ ሰዓት ግን ኣምፂኦም ዶ ካብ ካሊእ ናብኡ ደርብየሞ ይኸውን ክብል እውን እቲ ፖሊስ ፀብፂቡ ዘሎ ማለት እዩ ብፍላይ እቲ ኮሚሳተር ናይቶም ድለያ ሓለፍቲ ማለት እዩ ክቡራት ተኸታተልቲ ነዚ ድማ ብጣዕሚ መሕዘን ገይርዎ ዘሎ ኣብቱ ዝነበረ ወይ ድማ ኣብቱ ዝተጠርጠረ ናይ ባሕሪ ማለት እዩ ኣብቲ ውቅያኖስ ኣብኡ ዘሎ ኣብቲ ባሕሪ እሱ ኣትዩ ብምርካቡ እዩ ሞይቱ ተረኺቡ ዘሎ ተባሂሉ ዘሎ እቲ ሬሳ ሙሉእ ንሙሉእ ዋላ ደኣ ርግፀኛ ኣይንኹን 100% እምበር ዳርጋ 95% ዝኸውን ናይ ጳውሎስ ምስሊ ዘለዎ እዩ ወይ ናይ ጳውሎስ ናይ ገፁ ዘሎ ምስልታት ዝመሳሰል እዩ ምስ ረኺብናዮ ዘለና ሬሳ ክብል እዮም ማለት እዩ እቶም ፖላይስ ተናጊሮም ዘለዉ ካሊእ እውን እንታይ እዩ ተባሂሉ ኣሎ ስድራ ጳውሎስ እውን ክሴታ ክኸሱ ከም ዝኽእሉ ናብቱ ዝመሃረሉ ዝነበረ ወይ ድማ ናብቱ ኦቲዝም ምስ ኦቲዝም የነብር እውን ምስቲ ምንዋሩ ወይ ይመሃር እውን ምስቲ ምንዋሩ እዚ ህፃን እዚ እውን ክትትል ንእስዎ ክኸይዱ ክኸውን ዝኽእል ዝብል ነገር ናብ ክሴታን ናብ ካሊእን ክእቲ ክኢሉ ኣሎ ማለት እዩ እና ስድራ ጳውሎስ ብጣዕሚ ዝሕዝን ብጣዕሚ ድማ ዘሕፍር እዩ ነቶም ኣብ ትምህርቲ ቤት ዘለው ማለት እቶም መምሃራን እውን ከምዚ ዓይነት ሸለልትነት ሸለል ብምዋሎም ብጣዕሚ መስዋዕቲ ኣኽፊሉ ኣሎ ማለት እዩ ብጣዕሚ ዝገርም ዝሕዝን ድማ ኮይኑ ኣሎ ማለት እዩ እዚ ኣጋጣሚ እዚ ዘይተሓሰበ እዩ ናብዚታት ተበፂሑ ማለት እዩ እምበር ህፃን ጳውሎስ እቲ ዝፈትዎን ዓይነት ነገራት እውን ይፈልጡ ከም ዝነበሩ እቲ ዝፈትዎ ነገር እውን ኣንፂሮም ይፈልጥዎ ከም ዝነበሩ ብፍላይ ስድራ ጳውሎስ ማለት እዩ ነቶም መምሃራን ክወቅሱ ክኢሎም ዘለው እንታይ እዩ ዝፈቱ ንዝብል ነገር ክቡራት ተኸታተልቲ ብፍላይ ሃንደበታዊ ዝኾኑ ክስተታት ወይ ድማ ዝተፈላለዩ ምስልታት እንተሪኡ ይምሰጥ ከምኡውን ናብኡ ንምኻድ እውን ይዕድሞ ብፍላይ ድማ ናይ መርከባት እንቅስቃሴ እውን እቲ ምንቅስቃስ ማለት እዩ ብጣዕሚ ከም ዝፈቱ ዝነበረ ከም ዝፈልጡ እውን እቶም ስድራ ጳውሎስ ነቶም መምሃራን ኣብ ዝወቕስሉ ሰዓት እዮም ተናጊሮም ዘለዉ ንፖሊስ እውን ቃለቡ ኣብ ዝሃብሉ እቶም ስድራ ጳውሎስ ማለት እዩ ክቡራት ተኸታተልቲ
እንታይ እዩ ተባሂሉ ዘሎ ብፍላይ ድማ ህፃን ጳውሎስ ባሕርን ማይ እውን ይፈቲ ከምኡውን ናይ ዓሳ ምንቅስቃስ እውን እንተርእዩ ወይ ዝጠልቕ ሓፍ ናብቲ ዝብል ዓሳ እውን እንተርእዩ ይፈቲ ከም ዝነበረ እውን ይፈልጡ ከም ዝንማሮም ዝፍለጥ ኮይኑ ነዚ ነገር እዚ ግን ክጥንቀቑ ኣይከኣሉን እቲ እኒኦ ዝተባሃለ ረጉድ ማዕፆ እውን እንተኾነ ከፊቶም ክወፅ ገይሮም ኣለዉ ማለት እዩ ብሸለልትነት ብምክንያት ማለት እዩ እዚ ዝግባእ ኣይነበረን ህፃን ጳውሎስ ብደንቢ እንክብካቤ ተገይርዎ ከሕብሐብ ዝግብኦ ነይሩ እሶም ግን ስለምንታይ ኣይሓብሐብዎን ፀኒሖም ነዚ ድማ ንምጥፍኡ ምክንያት ኮይኑ ዘሎ ክብሉ እዮም እቶም ስድራ ጳውሎስ ማለት እዩ ነቶም መምሃራን ክኸሱ ክኢሎም ዘለዉ ኣብዚ ሕዚ ሰዓት ኣብቲ ገምገም ባሕሪ እውን ሞይቱ ዝተረኽበሉ ህፃን ጳውሎስ ማለት እዩ ብጣዕሚ ዘሕዝን ብጣዕሚ ድማ ዘስደምም ኮይኑ እዩ ብፍላይ እቲ ህዝቢ ማለት እዩ ኣብ ኣለሻ ዝነበረ ንባዕሉ ተተስፊዎ ዝነበረ ነዚኣ ከይትመፅእ እውን ብዙሕ ፀሎታት ገይሩ ዝነበረ ስድራ ኩሉ ፈታዊ ኩሉ ማለት እዩ ሓውን ከምኡውን ፖላይስ እታ ሃገረ ጀርመን ማለት እዩ ይኹን ዳ እምበር በዚ ኣጋጣሚ እዚ ግን እቲ ህፃን ሞይቱ እዩ ተረኺቡ ዘሎ ማለት እዩ ኣብዚ ሕዚ ሰዓት ብጣዕሚ ዘሕዝን ክብል እዩ ማለት እዩ እቲ ስድራ መተሓባሓቢ ዝኾነ ብፍላይ መፅናዕንዒ ዝኾነ ነቶም ስድራ ድማ እዚ ቃላት እዚ ተጠቂሙ ናብ ሚድያ ኣብ ዝወፀሉ ሰዓት እዩ ተናጊሩ ዘሎ ማለት እዩ ኣዝና ድማ ፅንዓት ንምነ ነዞም ስድራ ማለት እዩ ክልተ ግዜ ሞይቶም ዘለዉ እቲ ጠፊኡ ዝነበረሉ ሰዓት ዝተሻቐልዎ ከይኣክል ሕዚ ድማ ከይርከበሎም እፎይ እኳ ከየብሎም ህፃን ጳውሎስ ይኹን ዳ እምበር ኣብዚ ሕዚ ሰዓት ሞይቱ ኣብ ገምገም ባሕሪ ብምርካቡ ግን ብጣዕሚ ዝሕዝን ኮይኑ እቶም ስድራ እውን ብጣዕሚ ብክልተ ግዜ ዝሞተ ነዚ ህፃን እዚ ክልተ ግዜ ሞይቱ ክበሃል ይከኣል ማለት እዩ ብጣዕሚ እዩ ሞራል ሰይርዎም ዘሎ ብፍላይ ወላዲቱ ኣዲኡ ድማ ኣብዚ ሕዚ ሰዓት ሓዘና ምቁቋም ኣብይዋ ማለት እዩ ተደጊፋ እያ ትርከብ ኣብ ገዛ ብጣዕሚ ድማ ዘሕዝን እዩ ምክንያቱ ወላድ ክንደየናይ ከም ትሻቐልን ክንደየናይ እኳ ናብ ንእሽተይ ካብ ዓራት እኳ ክትወድቕ እንተይልካ ክንደየናይ ከም ዝደናገፃ ዝፍለጥ ነገር ማለት እዩ ክቡራት ተኸታተልቲ ነዚ ድማ ህፃን ኣደ ጳውሎስ ሓዚና እንተተባሃለት ብጣዕሚ ልብኻ ዝሰብር ኮይኑ ዘሎ ማለት እዩ እዚ እዩ ድማ እቲ መወዳእታ ዝፅላእ ዝነበረ ከይኸውን እውን እቲ ዝፍራሕ ዝነበረ ክቡራት ተኸታተልቲ እዚ እዩ ልባን ቀስማን ሰይርዋ ዘሎ ንወላዲት ኣዲኡ ማለት እዩ ናይ ጳውሎስ ኣዲኡ ፅንዓት ንመላእ ቤተሰብን ንመላእ ፈተውትን ከምኡውን ንመላእ ኣብ ሓገዝ ዝተረኸብኩም ማለት እዩ ኣብቲ ሓገዝ ድልያ ጳውሎስ ማለት እዩ ፅንዓት ንምነ ንዝነበረኩም ፀኒሒት እውን ምሳና ንክርከብ ዝገበርኩሞ ላዕሊ ታሕትን ዘይሕለል እጃም ኢኹም ወፊኹምና ማለት እዩ ክብሉ እዮም እቶም ስድራ ነዞም መተሓዘንቲ ዘፅናዕንዑ ነይሮም ማለት እዩ ክቡራት ተኸታተልቲ ካሊእ እውን እንታይ ኣሎ ጳውሎስ ክመውት ኣይክእልን ዝብል ዝነበረ በዓል ሞያ እውን በዚ ኣጋጣሚ እዚ እዝኑ ኣውዲቑ ርእሱ ኣድኒኑ ዝርከብ ኣብዚ ሕዚ ሰዓት ምክንያቱ ዘለና ኩሉ ቴክኖሎጂን ዘለና ምሁር ሓይሊ ሰብ ዘለና ኩሉ ኮሚሳተር ይኹን ኣብ ትሕቲ ኮሚሳተር ዝርከብ ሰራሕተኛና ክነዋፍሮ ኢና ኣብ ዝበልሉ ሰዓት እዩ ነይሩ ማለት እዩ እዚ ኣጋጣሚ እዚ ገጢሙ ዘሎ ነዚ እዮም ድማ ሓዘኖም ገሊፆም ዘለዎ ብፍላይ እተን ባንዴራታት ናይ ፖላይስን ናይ ትምህርቲ ቤት እውን ኩለን ትሕት ኢለን ክስቀላ ተሰቂለን ንክውዕላ እዮም ተመንዮም ዘለዉ ኣብ ፋሲካ ዕለት በሊዖም ሰትዮም ንከይውዕሉ ድማ ሓሲብኩም ኣለኹም ክቡራት ተኸታተልቲ እዚ ኣጋጣሚ እዚ ገጢሞዎም ኣሎ ማለት እዩ እዞም ስድራ ጳውሎስ እዚኦም ፅንዓት ይምነ ፅንዓት ብጣዕሚ ንምነ ንመላእ ፈተውትን ከምኡውን ኣብዚ ንዝተረኸበ እውን ዝተገበረ ፃዕርታት ዝድገፍ እዩ በኣና ወገን ብተመከልቲ ኮይና ክንሪኦ እንከለና ማለት እውን እዚ ኮይንዎ ዘሎ ናይ ጳውሎስ ኩነታት ንከይፍጠር ላዕሊ ታሕትን ዝበልኩምሉ ኣጋጣሚ ዝርሳዕ ኣይኮነን ኣብ ሂወትናን ኣብ ታሪክና እውን ዝነብር እዩ ምሳና ክብሉ እትደገፎም ማለት እዩ ነዞም ህዝቢ ኣብዚ ደገፍ ኣብዚ ሓገዝ እውን ዝተዋፈሩ ኩላቶም ገሊፆምሎም ዘለው ማለት እዩ ክቡራት ተኸታተልቲ እና ነዚ ልሙዓንቲ ዝነበርና ናይ ጳውሎስ ሓዘን ይኹን ናይ ጳውሎስ ከመይ ከም ዝተረኸበ ዝብል ሓበሬታ ነገር ንልሙዓንቲ እዚ ይመስል ነይሩ ብካሊእ ሓድሽን እዋናውን ዝኾነ ሓበሬታ እስካብ ንራኸብ ሰሰናዩ ጠጥዑሙ ንኣኹም ይምነ ንስድራ ጳውሎስ ድማ ፅንዓት ክምነ ይፈቱ ድሓን ኩንታ